መኽፈቲ መደብና ፍሉይ መደብ እዩ ክኸውን። ንሎሚ ንሰለስተ ኣዋርሕ መመላእታ ክካየድ ዝቐነየ ክረምታዊ ስልጠና ቴኒስ ኣስመራ ክለብ ቤት ገርግሽ ዝሓለፈ ሰንበት ምዝዛሙ ዝዝከር እዩ። ምስ ኣካየድትን ወደብትን ከምኡውን ሰልጠንትን ዝተኻየደ ዕላል ቀጺሉ ክቐርብ እዩ። ናትናኤል ዘሚካኤል። ሰላም ዝኸበርኩም ተኸታተልትና፣ ከምዚ ትዕዘብዎ ዘለኹም ኣብ ማሕበር ቴኒስ ኣስመራ ወይ ድማ ቤት ገርግሽ ዝካየድ ዘሎ ስፖርታዊ ንጥፈታት ባይታ ቴኒስ ንሰለስተ ኣዋርሕ መመላእታ እዩ ተኻይዱ። እዚ ውድድራት እዚ ብጾታ ደቂ ተባዕትዮን ደቂ ኣንስትዮን እዩ ተሰላሲሉ። እዚ ውድድራት እዚ ብዘይካቲ ውድድራት ምዃኑ ካብኡ ሓሊፉ እውን ስልጠና እዩ ተኻይዱ ነይሩ። ንምሉእ ትሕዝትኡ እንታይ ከም ዝመስል ከም ዝነበረ ምስ ወደብቲ ናይቲ ውድድራት ዝገበርናዮ ዕላል ክህልወና እዩ። ንምሉእ ትሕዝትኡ ናብኡ ከብለኩም። ከመይ ነይሩ እቲ ውድድራት እቲ ኣታኽልቲ? ንተዓዘብትና ገለ መብርሂ ክትበና። ኣራይ። እዚ ውድድር እዚ ንኣስታት ሰለስተ ወርሒ መጀመርያ ስልጠና ተዋሂቡ። ስልጠና ወዲእኻ ኸዓ ኩሉ ግዜ ናብ ውድድር ክትከይድ ስለ ዘለካ ብውድድራት እዩ ተዛዚሙ። እዚ ስልጠና እዚ ከምቲ ኩሉ ግዜ ዓመት መጸ እንገብሮ ኣብ ክረምቲ ንሰለስተ ወርሒ ዝኣክል ኣብ ክረምቲ ከም ዝካየድ ተገይሩ ማለት እዩ። ንኹሉ ክሊ ዕድመን ንክልቲኡ ጾታ ተባዕትዮን ደቂ ኣንስትዮን ዘሳተፈ ስልጠናን ውድድራትን ተገይሩ ሎማዓንቲ ኣብ ምዝዛም በጺሑ ማለት እዩ። ሕራይ፣ ክለብ ቤት ገርግሽ ማሕበር ቴኒስ ኣስመራ ማለት እዩ። ከምቲ ኩላትና ንሪኦ ነቲ ውድድራት እቲ ብዓብላልነት እያ ናብ ረብሓ ክትቀይሮ ትረአ እሞ፣ ምስጢር ዓወት ናይዛ ክለብ እንታይ ስለ ዝኾነ እዩ? ብቐንዱ ክለብ ማሕበር ቴኒስ ኣስመራ ማለት መስራቲ ብሃገር ደረጃ እውን እንድሕር ተዛሪብካ ቀዳምነት ክሰርዖ ትኽእል እዚ ክለብ እዚ እዩ። ስለምንታይ ኣብዚ እዩ ነይሩ፣ በዚ እዩ ተበጊሱ፣ ካብዚ ኸዓ ናብ ብዙሕ ቦታታት ከይዱ ኣሎ። ጽቡቕ ተርእዮ፣ ጽቡቕ ምቅንናእ፣ ጽቡቕ ነገር እዩ ክትብል ትኽእል ኢኻ። እቲ ሚስጥር ዓወት ከምቲ ዝሓተትካኒ ተወፋይነት ናይቶም ኣብ መንጎና ዘለዉ ኣባላት እዩ። ተወፋይነት ናይቶም ኣባና ዘለዉ ኣባላት ናይ ስድራ ዓይነት ኮይኑ እዚ ነገር እዚ ካብ ናብ እንዳኸደ እንዳተወራረሰ እንዳተወራረሰ መፅዩ። ሕጂ እውን ኣነ ኣብ ዝመርሖ ዘለኹ ነዚ ክለብ እዚ እቲ ክግበር ዝከኣል ነገራት ኩሉ ዓቕመይ ብዝፈቕዶ ነገራት ብምሉኡ ብኩሉ ነገር እንዳሓገዝኮ ምስ ዘለውኒ ኣሰልጠንትን ተሓጋገዝትን ነዚ ነገር እዚ ዕውት ንክኸውን ክኢሉ ኣሎ ማለት እዩ። ሕራይ፣ ሙሉእ ሽምኪ መን እዩ? ሽመይ ምስጋና ተስፋርግሽ ይበሃል። ሕራይ፣ እዚ ውድድራት እዚ ከመይ ረኺብክዮ? እስከ እቲ ዝወሰድኩሞ ስልጠና እንታይ ይመስል ነይሩ? ጽቡቕ ደሓን ነይሩ። ካብቲ ዝነበረ ናይ ቀደም ዝነበረ ስልጠናታት ሕጂ ሓይሽ ማለት ብርትዕ ዝበለ ካብቲ ናይ ቀደም ዝነበረ ስልጠናታት ብርትዕ ዝበለ ጽቕዕ ዝበለ ነይሩ። እንታይ እንታይ ወሲድኩም? ዝተፈላለየ ናይ ፎርሃንድ፣ ባክሃንድ፣ ስማሽ ገለ ዓይነት ቴክኒክስ፣ ዝተፈላለየ ቴክኒክስ ተሰልጢና ማለት እዩ። ሕራይ፣ ኣሰልጣኒ ማሕበር ቴኒስ ኣስመራ ቤት ገርግሽ መንእሰይ ሚካኤለ ዳዊት፣ ከምቲ ኩላትና ክንዕዘቦ ዝወዓልና፣ እቲ ንሰለስተ ኣዋርሕ ክወሃብ ዝጸንሐ ናይ ግራስሩት ወይ ድማ ስልጠናታት ቴኒስ ማለት እዩ፣ ኣብ ምዝዛም በጺሑ ኣሎ። ከምኡ ድማ ውድድራት ሰሪዕኩም ኢኹም። ከም ዝሪኦ ዘለና ንስኻ እውን ነቲ ውድድር እቲ ዛዚምካዮ ዘለኻ እሞ፣ እስከ እቲ ውዕሎ እቲ ከመይ ይመስል ነይሩ? ብሓፈሻ ናይዞም ቆልዑ እዚኦም ክትርእዮም ከለኻ። ክረአ ከሎ ጽቡቕ እዩ ነይሩ። ኣብዚ ሰለስተ ወርሒ ዝረኣናዮ ብክለ ሓሳብ፣ ብፕራክቲካል ኤንድ ቪድዮ ሌክቸር ጌርና መደባት ሰሪዕና ንምህሮም ነይርና። ኣብ መወዳእታ ናይቲ ትምህርቶም ከኣ ብደረጃ ዕድሚኦም ዘይኮነ ብደረጃ ብቕዓቶም በቲ ዘለዎ ስኪልስ ሜላ ሒዞሞ ዘለዉ ብኸምኡ ከኣ መደባት ብምስራዕ ውድድር ጌርና ከኣ ኣብዚ ናይ ሕጂ መፈጸምቱ በጺሑ ማለት እዩ። ተለማሚደ፣ ተጻዊተ፣ ስዒረ። የለማምዱና፣ ክስታይ ካብሉና ውድድር ኣለኩም ገለ እንዳበሉ ከዓ የተባብዑና ነይሮም። ሕራይ፣ ኣብ ሰዓት እዚ ናብ ወፃኢ ሃገር ኣትላንታ ጆርጅያ ተሰዲድካ ኢኻ ትነብር ዘለኻ። እንተኾነ ክሳብ ሕጂ እቲ ዓውዲ ስፖርት ኣብ ውሽጥኻ ስለ ዝሓደረ ክትፃወትን ናይ ሳልሳይ ተርታ ሒዝካ ክትወፅእን ብዘይካ እዚ እውን ዝተፈላለዩ ንዋታት ሒዝካ ከም ዝመፃኻ እዮም ምሳኻ ቅርበት ዘለዎም ወገናት ከዕሉና ፀኒሖም እሞ እስከ ክትፃወት ከለኻ እንታይ ጦብላሕታ ኣሕዲርልካ? ብጣዕሚ ኣብዚ ሜዳ ወይ ኣብዚ ገዛ ንዓይ ብዙሕ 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 ጦብላሕታ ብዙሕ ሜሞሪ ዘለኒ። ኣብ ህፃንነተይ ጀሚረ ኣብዚ እንዳበኸኹ ኣብዚ እንዳረበሽኩ እየ ዓብየ ኣነ። ድሕሪኡ ከዓ ክንዲ ሰብ ምስ ኮና ከዓ ምስቶም ዝናና ነበሩ መዛኑና ብቶርናሜንትን ብውድድርን ብህልኽን ስጋብ ብዙሓት ነይሮም መወዳድርትና። ሕጂ ገሊኦም ኣብ ሃገራዊ ኩነታት ኣለዉ፣ ገሊኦም ኣብ ስደት ኣለዉ። ሶ ምስኣቶም ክንፃወት ከለና እቲ ህልኽ ዳርጋ ዝበላዕ ንርስዓሉ፣ ዝስተ ንርስዓሉ፣ ምሳሕ መዓስ ምዃኑ ይፈልጥ፣ ድራር መዓስ ምዃኑ ይፈልጥ። ኣብዚ ውዒልና ኢና ንኸይድ ነርና። ገዛና ምስ ከድና ኢና ዝርዳእና ነይሩ እቲ ክስታይ። ቀንዲ ግን ነዚ ቴኒስ ህልኽ ከትሕዘኒ ዝኸኣለ ምዕባይ ሓወይ ስምረት ዝበሃል ኣብ ካናዳ ኣሎ ሕጂ። ንሱ ናይ ዕድመ ብዙሕ ፍልል የብልናን፣ ግን ህልኸኛ እዩ ነይሩ። ቀንዲ ከዓ ንቴኒስ ኣነ ነታ ቴኒስ ትበሃል ከም ብደንቢ ንኽፈትዋ ንኸፍቅራ ንዕኡ ስዒረ፣ ንዑ እንድሕር ስዒረ ክእለቱ ስለ ዝፈልጦ ነበርኩ፣ ንዑ እንድሕር ስዒረ ከም ዝኸኣልኩ ኮይኑ ስለ ዝስማዕ ነበረ። ናቱ ጦብላሕታ እዩ ቀንዲ ነርቲ ክስታይ መፅኡ። ድሕሪኡ ናይ ሳዋ ምኻድ ምስ ከደ እሱ ኣብ ቴኒስ ገዲፉ ኣብ ባስኬትቦል ፃ ነይሩ። ኣነ ግን ድሕሪ ሳዋ በፂሐ ምስ መፃኹ ኣብ ቴኒስ ኣይቋረፅኩን ክብለካ ክእል እየ። ዝሓለፈ ዓመት ጥራይ፣ ሓደ ዓመት ጥራይ ብናይ ብርኪ መጥባሕቲ ሓደ ዓመት ጥራይ ዓሪፈ ነይረ። ሕጂ እውን መጀመርያ ናብ ኣስመራ ምስ መፃኹ እስኪ ክፍትና ኢለ እየ ጀሚረ። ክፍትና እየ፣ ድሕሪ ኣፃዊታትን ፅቡቅ እንተዘይኮነ ኣብ መንጎ እውን ከቋርፃ ክእል እየ ዋላ ሓንቲ ክስታይ ኢለ። ኣምላኽ መስገን ግን ዋላ ሓንቲ፣ ኣይ ቲንክ፣ እዚ ነፍሲ ነዚ ሜዳ ስለ ዝፈልጦ ኣብኡ ከሎ ቀልጢፉ እዩ ክስታይ ገይሩ ኣዳፕት ገይርዎ ማለት እዩ። እዚ ውድድራት እዚ ፈቲኻ ዶ? እዎ፣ ፈትየ። ፅቡቅ ነይሩ ብጣዕሚ። ምስ ባባ ተኸልቲ ኣዝየ ንፋተው ኢና። ኣነ ኸ ደስ ዝብለኒ እዩ። ንዓመታ ኸ ከምኡ ክኸውን ዋንጫ ኣምፅኤ ኣሰልጣኒ ክኸውን እየ ዝደሊ። እዚ ቴኒስ ፅቡቅ እዩ ብጣዕሚ፣ ኩሉ ፅፉፍ እዩ። ከምቲ ዓንቶይ ዝበለካ ኣንሕና ኣብዚ መፂና ክንፃወት ተዓዊትና ምኻድ ጥራይ ኢና ንደሊ። ግን ኩሎም ከ ኣመስጊኖምና ብጣዕሚ እየ ተሓጒሰ። ኣብዚ ፅቡቅ ረኺበ፣ ኩሎም ሰላም ዝተላለኽዎም ፅቡቅ መፅእ ኣብዚ። ኩሎም ሕጉዙና ገለ ምሶም ኮይና ከዓ ክስታይ ንፃወት ሽዑ የለማምዱና ገለ። ሕራይ፣ እንቋዕ ሓጎሰካ። ኣብ ዓመተ 2023 ወርሒ መስከረም ኣብ ዝተኻየደ ውድድራትን ከምኡ ድማ ናይ ክረምታዊ ስልጠና ኣብ ዝተወደበ ውድድር ኢኻ ዕውት ኮንካ ዘለኻ እሞ፣ እሞ ኸዓ ካብ ደቡብ ሱዳን ጁባ ኢኻ መፂኻ። ነዚ ውድድራት እዚ ካብ ንእሽተይኻ ትፈልጦ ምዃንካ እዮም ቀረብትኻ ወይ ድማ ኣዕሩኽትኻ ገሊፆምለይ ፀኒሖም እሞ፣ እቲ ውድድራት ከመይ ፀኒሕካ ምስ ናይ ቅድሚ ሕጂ ንስኻ ትፈልጦ ዝነበርካ እዋን ከተረኣዮ ከለኻ፣ ክነፃፅሮ ከለኻ ማለት እዩ? ቴኒስ ጀስት ብንእሽተይ ጀሚረዮ። ኣጀማምራና ኸ ከም ዝፍለጥ ከም ኩዕሶ ኣቐበልቲ ገለገለ ብስራሕ ምኽንያት ኢና ጀሚርና። ድሓር ከ እቲ ኣብ ጎኒ ጎኒ ኸ እቲ ቴኒስ ከ እቲ ውሽጥኻ ድሌት ስለ ደሎ ክንብርትዕ፣ እቲ ፀወታ እውን ክንዕብልሎ ጀሚርና ማለት እዩ። እምበር ኣጀማምራና ብቦልቦይ ዝበሃል ማለት ኩዕሶ ኣቐበልቲ ብኸምኡ ዝጀመረ እዩ። ኣብዚ ሕጂ ግዜ ክሪኦ ከለኹ እቶም ቆልዑ ኣዝዮም ንፉዓት እዮም፣ ፈተንቲ ቆልዑት እዮም። ጀስት ሞራል ዘድልዮም ቆልዑት እዮም እምበር ኣዝዮም ንፉዓት፣ ብጣዕሚ ኣድኒቐ እዮም። ቀደም ንሕና ኩዓሳሱ ኩዕሶስ ኮንትሮል ኢና ንገብር፣ ሕጂ ኩዕሶ ይህረማ፣ ኣብ ታይሚን ኣብ ግቡእ ሰዓት ይሃርምዎን ኣብ ግቡእ ሰዓት ይመልሱ። ኣዝዮም ንፉዓት ቆልዑት እዮም ዘለዉ። ዝያዳ እቲ ሞራልን እንታይ ሽሙ ይደልዮ እምበር ኣዝዩ በዳይ ነይሩ እቲ ጸወታ ንዓይ ማለት እዩ። ንክንደይ ኣዋርሕ ኢኹም ወሲድኩሞ? ኣሰልጠንትኹም ከ ከመይ የሰልጥንኹም ነይሮም? ከመይ ረኺብክዮ እቲ ስልጠናታት? ንክልተ ወርሒ ካብ ትምህርቲ ንውድእ ማለት እዩ። ስጋብ ሕጂ እዛ ስልጠና እዚኣ ተወዲኣ። እቶም ኣሰልጠንተይ ድማ ብጣዕሚ ጻዕራማት ነይሮም። ዳውን ሲንድሮም ዝውለዱ ወይ ድማ ኦቲዝም ዝኾኑ ቆልዑ እውን ኣብ ምስልጣን ኢኹም ትርከቡ ዘለኹም። እስከ ኣብዚ ሰለስተ ወርሒ ዝኸደ ከመይ ተለማሚዶሞ፣ ከመይ ርዒሞሞ ነቲ ዓይነት ዓውዲ ስፖርት? ብዛዕባ እዞም ዳውን ሲንድሮም ወይ ከዓ ኦቲዝም ደቅና እዚኦም ብጠቕላላ ካብ ቤት ትምህርቲ መደበር እንዲጅምር እቲ ናታቶም መበገሲ ኣብ ቤት ትምህርቲ መደበር 56 ዝኣኽሉ ኦቲዝም ኣለዉ ወይ ዳውን ሲንድሮም ኣለዉ። እዞም ሰባት እዚኦም ኣብ ዓመት ኩሉ ግዜ ናብዚ ክለብ እዚ እንተ ወሓደ ክልተ ግዜ እናምጻና ናቶም በይኑ መደብ ንገብረሎም ኢና። ካብኡ ከዓ ካብቶም 56 ከዓ ሽዱሽተ ፈሊና ንዓመት ሙሉእ ወይ ከዓ ንቐጻሊ ምሳና ክንሕዞም መዲብና ማለት እዩ። እዞም ዝመደብናዮም ሽዱሽተ ብብዙሕ ነገራት ምዕባለ ኣምጺኦም ምስቲ ሕብረተሰብ ዘለዎም ብፍላይ ምስቶም መዛንኦም ዝኾኑ መንእሰያት ማዕረ ማዕረ ክጻወቱን ክዋስኡን ከም ዝኽእሉ ተገይሩ ኣሎ። እዚ ከዓ እንታይ እዩ? እቲ ኩሉ ሕብረተሰብ ነዚ ነገር ዝተረዲዎ፣ ብፍላይ እዚ ማሕበር ቴኒስ ኣስመራ ኣባላቱ ኩሉ ነዚ ናታቶም ጸገም ተረዲኡ ከም ኣሕዋቱን ከም ናቱ ኣባላት ከም ናቱ ስድራ ቤትን ገይሩ ስለ ዝሪኦም ነዚ ነገር እዚ ዕውት ንክኸውን ሓጊዞ ማለት እዩ። ሕጂ ኣብዚ ዝሓለፈ ሰለስተ ወርሒ እቲ ዝግባእ ስልጠና ወሲዶም ከም ማንም ሰብ ከዓ ከምቲ ጥዑይ ሰብ ከዓ ኣብ ሽልማት በቂዖም ማለት እዩ። እዚ እቲ ሚስጥሩ ናትና ናይቲ ዓወትና። ክንደይ ዝኾኑ እዮም ነይሮም እዞም ሰልጠንቲ እዚኦም ክትሪኦም ከለኻ? እቲ ዝወሰድዎ ዓይነት ስልጠናታት ከ እንታይ ይመስል ነይሩ? ማለተይ ልክዕ ከምቲ ብሕጋዊ መገዲ ዝኸይድ ነይሩ? እዎ፣ እቲ ዝነበረ ስልጠና ክረአ ከሎ ናይ ንጎ ናይ ምሸት ኮይኑ ብመደባት ስኬጁል ወፅእ ብመደባት ኢና ንኸይድ ኢና ብሕጋዊ መስርዕ ማለት እዩ። ቁሩብ ኣብቲ ዝነበረና ጸገማት ናይ ኩዕሾ ገለ ሕፅረት ስለ ዝነበረና እምበር ብመደብ እዩ ዝኸይድ። ግን እቲኦም ዝነበሩ ተሳተፍቲ ከዓ ልክዕ በቲ ዝሃብናዮም መደባት ጽቡቕ ዕውት ዝኾነ ኣካይዳ ሒዞም ነይሮም። ኣብዚ ውድድራት እዚ ብዙሕ ኣበርክቶ እውን ጌርካ ኢኻ፣ ከምቲ ኣቐዲመ ዓንቶ ዝገለጽኩልካ እሞ ከመይ ነይሩ ትውዕሎ? ከመይ ነይሩ ነቲ ሓገዛት እቲ ክትረኽቦ ዝገበርካዮ ላዕልን ታሕትን? ከምዚ ዝረኣናዮ ዋናጩ ዝተፈላለየ እኳ ዓሳሱ ከም ዘበርከትካ ነዚ ክለብ ቤተ ገርግሽ ማሕበር ቴኒስ ኣስመራ እዮም ሓቢሮም እሞ እስከ ከመይ ነይሩ እቲ ሓርኮትኮት? ወል፣ እሱ እውን ቀሊል ኣይኮነን፣ ግን እንታይ ኣሎ ሓደ ነገር ኣብዚ ንሕና ቆልዑት ኮይንና ክንፃወት ከለና ቴኒስ እንታይ ሕፅረታት ከም ዘሎ ብደንብ ኢና ንፈልጦ። ኩዕሶ ንሽገር፣ ኩዕሶ ስጋብ ዝምለጣ ንፃወተለን፣ ምስ ተመለጣ መሊስና በዚ ድሕሪ ዝወፃ ነይረ፣ በዚ በለስ ከይድና ዘይናህና ኩዕሶ ዝጠፍኣ ደሊና ኢና ንረክብ ነርና። ቀንዲ ከዓ ኩዕሶ ተዘይብልካ ከዓ ሓንቲ ራኬት ተመቃቂልካ ክትፃወተላ ትኽእል ኢኻ። ኩዕሶ ተዘይለ ግን ወላ ሓንቲ ከም እታ ኩዕሶ ከዓ ናይ ብሓቂ ከም ቤዚክ ሽግር ምዃና ካብ ህፃንነተይ ስለ ዝፈልጣ ኣነ መጀመርያ ምስ በዓል እዞም ኮሚቴ ናይዚ ክለብ ተዘራሪብና እንታይ ይደልዩ ከም ሓገዝ ኢልና እዮም። ንሕና ሲ እቶም ኣብ ደገ ዘለና ሲ ከነበርክቶ ንኽእል እንታይ ኣሎ ምስ በልኩም፣ ንሕና ቶርናሜንት ክንሰርዕ ንኽእል ኢና ባዕልና፣ ግን ንሕና ሕፅረት ናይ ራኬት ኣለና፣ ናይ ኩዕሶ ኣለና። እዞም ህፃናት ትሪኦም ዘለኻ ገሊኦም ናይ ዕጥቂ ሽጎር እዮም፣ ገሊኦም ገመድ ምስ በተኹ መዐረይ ስትሪንግ ስእኑ እዮም ተባሂሉ ኩሉ ተዛሪብና። ሓደ ግዱስ ኣሜሪካዊ ኣሎ ኣብዚ ቀደም ኣባል ዝነበረ፣ ሕጂ ኣብ ሻርለት ዝቕመጥ ዊል ሃይነስ ዝበሃል። እሱ እዛ ዘረባ መጀመርታ ምስ ተዛረብክዎ እንታይ ይብለኒ፣ ንዓይ ስትሪንግ ማሽን ኣላትኒ፣ ስትሪንግ ተዕሪ ማሽን ኣላትኒ። ቅድሚ ሕጂ ጥቀመላ ነይረ፣ ሕጂ ግን ኣይጥቀመላን እየ። ሓገዝ ትኸውን ትኽእል እያ። ካብ እቶም ተፃወቲ ነታ ገመድ ድሕሪ ዓቕሞም ኮይና፣ እታ ስትሪንግ ማሽን ግን ኣብዚ ክለብ ጌርና ብጭርሖ ከም ድኽስታይ ከም ዝገብሩ ተባሂሉ። ሕጂ መጀመርታ እሱ ተስፋ ሂብና እዩ ማለት እዩ። ኦኬ፣ ነዚ ክስታይ ገብር ኢለ ካልኦት እውን ኣዛሪበዮም። መብዛሕትኦም ተስፋታት እዮም ዝህቡኻ። ከምዚ ፑሽ ክትገብሮም ክትፍትን ከለኻ ግን ምስቲ ዘለዎም፣ ምስቲ ናቶም ማሕበራዊ ህይወት፣ ምስቲ ኣብቲ ዘለዎ ዓዲ ገልጠምጠም ብዙሕ ክሕዝታ ክገብሩኻ ኣይኮኑን እዮም። ኣነ ግን ብወለንታይ እንታይ ኢለ ሽዑ ነዘን ውድድር ዝኾና ኩዓሳሱ ባዕለይ ክቐርበሎም ይኽእል እየ። ካልኣይ ተረስዐት ነገር እንታይ ነይራ? ንሕና ቅድሚ እዚ ሜዳ ምፅዋትና ብንኣሽቱና ኣብታ መንደቕ ኢና ንፃወት ነርና። እታ መንደቕ እውን ብዙሕ ነገራት ኣነ ዝዝክራ ሓንሳእ ድያ ክልተ ግዜ እያ ኣብዚ ዝሓለፈ 40 ዓመት ተዓርያ ዘላ። ሕጂ መንደቕካ እታ ቀንዲ፣ እታ ቤዚክ፣ እታ መሰረት ናይ ቴኒስ መንደቕ እያ ትኸውን። ሕጂ እዞም ኩሎም ህፃናት ክሪኦም ከለኹ ንዓ ድየ ንዕርየሎም ኢልና ኢና ከም መደብ ኣምፂና ኢና። ሕጂ እውን ጀሚሮም ኣለዉ እታ መደብ። ሕጂ ክጅመር ከላ ግን ኣትሊስት ቁርብተይ ክስታይ ነትሕዞ፣ ቅጥዒ ነትሕዞ፣ ናይ ቴኒስ ክስታይ ከም ዝመስል ጌርና ንግበሮ። ኣክንዲ ቸሜንቶ ልፍጥ ፍጥ ኣቢልካ ሰርሖ፣ ልክዕ ከምቲ ናይ ሃርድኮርት ሜዳ ሕብሪ ዝለኽይዎ፣ እቲ መሬቱ ሰማያዊ ክንለኽዮ፣ እቲ መንደቑ ቀጠልያ ለኺና፣ ኣትሊስት ነቲ ስፖርት ከም ሰሓብን መሳጥን፣ እቶም ኣቆልዑት ከዓ ካበይ ኣበይ ከም ዝሃርሙ ዘለዉ ክፈልጡ፣ ልክዕ ክስታይ ጌርና ከም ዝምህሩ፣ ንሳ እውን ከም መደብ ሒዘያ ኣለና ሕጂ ማለት እዩ። ካልኣይ ምስ ናይ ቅድሚ ሕጂ ትፈልጦ ዝጸናሕካ፣ ከምዚ ብደቂቕ ትፈልጦ ነቲ ዓውዲ ስፖርት፣ ምስዚ ሕጂ ክወሃብ ዝጸንሐ ስልጠና እሞ ኸኣ ካብ ግዜ ናብ ግዜ እቲ ቴክኖሎጂ ወይ ድማ እቲ ምዕባለታት እናወሰኸ ኣብ ዝኸደሉ ዘሎ ኣብ ዝተፈላለዩ ዓውድታት ስፖርት፣ ኣብ ቴኒስ ከመይ ጸኒሕካ? ለውጥታት ብዙሕ ዶ ርኢኻ ኣሎ? ተጻዋታይ መጠን። እወ፣ ከም ተጻዋታይ መጠን ኣዝዩ ብዙሕ ለውጥታት ርኤ። ሓደ ኣብቶም ቆልዑ ከምዚ ዝነገርኩኻ ጽቡቕ እዮም ኩዓሳሱ፣ መሊኾመን እዮም። ኣነ 2004 ቡሩንዲ ድገሽኩሉስ፣ እቲ ጸወታ ሽዑ ዝረኣኽዎ ጸወታ እዩ ሕጂ ኣብዛ ዓድና ዝርእዮ ዘለኹ ማለት እዩ። ኩዕሶ ምጽፋዕ፣ ኩዕሶ ምህራም፣ ከም ዝበልካዮ ሕጂ ኸኣ እቲ ግዜ ናይ ኩዕሶ እቲ ኢንተርናሽናል ጸወታ ኣዝዩ ምዕቡል እንዳኾነ፣ ቴክኖሎጂካል እንዳኾነ፣ እቲ ህራም ማህረም ምህራም ማለት ናይ ኩዕሶ ኣብ ከምኡ ደረጃ እዩ ተበጺሑ ዘሎ። ጀስት እቲ ክስታይካ ይጥቀሙሉ ኣሎ እቶም ቆልዑ፣ ኣዝዮም ንፉዓት እዮም። ጥራሕ እቲ ሞራል ካብ ምትብባዕ ካብ መንግስቲ ድዩ ከምቲ ዝድለ፣ ኣብቲ ንዋታዊ ገለ ጸገማት ኣሎ፣ ብዙሕ ነገር ኣሎ ኣብ ቴኒስ። እዚ እውን ካብ ቅድም ዝጸንሐ እዩ። ንሕና ኣብቲ ግዜና ዝነበረ ንሽገረሉ፣ ግን ካብ ኩሉ እቲ ሞራል ናይቶም ቆልዑ የሐጉሰካ። ኣዝዩ ጽቡቕ ተስፋ ዘለዎ ክስታይ ደሎ ቴኒስ ኣዝዩ ብሩህ መጻኢ ደለዎ እዩ። ጥራሕ ፑሽ፣ እቲ ፌደሬሽን ድዩ፣ እቲ ITF ድዩ፣ እቲ ክለብ ድዩ፣ እንድሕር ዳ ሞራል ገይርዎስ፣ ኣዝዩ ተስፋ ብሩህ መጻኢ ደለዎ ስፖርት እዩ ክብል ደሊ። ኣረ፣ ኣብ ናይ ሎማዓንቲ ከም ዝረኣናዮ እዚ ስልጠናታት ዝተፈላለየ ዓይነት ብኽፋል፣ ብንጽል ከይተረፈ እውን ነቲ ውድድራት እቲ ተካይድዎ ኢኹም ክኢልኩም። እዚ ጥራይ ዘይኮነ እውን ውልዶ ቆልዑ ሒዝኩም ኢኹም ተራኢኹም ዘለኹም። ካብቲ ናይ ዝሓለፈ እንታይ ኢኹም ጌርኩሞ ዘለኹም ምምሕያሻት? ኩሉ ግዜ እቲ ብሃገር ደረጃ ወይ ከዓ ብሃገራዊ ፌደሬሽን ተሰሪዑ ዝወሃበካ ካሪክለም ኣሎ። ሕጂ ኸዓ ንሱ ኸዓ እንታይ እዩ? ነፍሲ ወከፍ ሰብ በብክልል ዕድሚኡ ክወዳደር ኣብ ዝብል እዩ ተሰሪሑሉ ነይሩ። ስጋብ ሕጂ ብኸምኡ ኢና ንኸይድ ነርና። ኣብዚ ሎሚ ዓመት ዝገበርናዮ ለውጢ እንተሎ ግና፣ እቲ ዝዓበየ ዝገበርናዮ ነገራት፣ ማንም ሰብ ብብቕዓት፣ ብክእለትን ብደረጃን ጌርና ፈላሊናዮም ማለት እዩ። ነዚ ኸዓ ኩላቶም ቆልዑ መንእሰያትን ብዕድመ ዘይኮነ ብክእለቶም፣ ንኣብነት ኣብ ናይ ደቂ ኣንስትዮ እንድሕር መጺና፣ ጓል 12 ዓመት ምስ ደቂ 16 ዓመት ከም ዝጋጠም ተገይሩ እዩ። እዚ ኸዓ እንታይ እዩ? እቲ ዘሎ ብቕዓት እዩ። እዚ ኸዓ ኢንተርናሽናል እዩ። ብዓለም ደረጃ ሕጂ እንድሕር ርኢናዮም ፍሉጣት ተፃወትቲ ኮይኖም ዘለዉ ዕድሚኦም ብጣዕሚ ንኣሽቱ እዮም። ደቂ 19 ዓመት ናይ ዓለምና ቀዳሞት ኮይኖም ኣለዉ ማለት እዩ። ስለዚ ነዚ ጌርናዮ ኣብቶም ዓበይቲ እውን እንድሕር መፂና ካብ ልዕሊ 16 ዓመት ነፃ ዝኾነ ስጋብ ልዕሊ 70 ዝኾኑ ሰባት፣ እዞም ሰባት እዚኦም ንኽእል ኢና ዝበለ ሰብ ኩሉ ሰብ ከም ዝወዳደር ተገይሩ። ካብዚ ከዓ እቲ ዝረኣናዮ ንመጀመርያ ግዜ ዳርጋ ክትብሎ ትኽእል ኣብ ሃገርና ኦፐን ዝበሃል ቋንቋ ወይ ከዓ ክፉት ናይ ዕድመ ክፉት ናይ ክለብ ክፉት ዝኾነ ነገራት ውድድራት ከም ዝግበር ተገይሩ። በዚ ከዓ ንክልቲኦም ብፍላይ እተን ፍሉጣት ዝኾና ኣብ ሃገርና ክለባት ክለብ ቤተ ገርግሽን ክለብ ደንበ ሰንበሌንን ካብ ክልቲአን ዕድመ ተገይሩሎም መፂኦም ኣብቲ ናይ መጨረሻ ናይ ምዝዛም ስነ ስርዓት በፂሑ ማለት እዩ። ናይ ዳውን ሲንድሮም ፀገም ዘለዎም ቆልዑ እውን ኣሰልጢንኩም ኢኹም እሞ፣ እስከ ከመይ ነይሩ ምስኦም ዝነበረ ዘሕለፍካዮ ግዜ? እዋ፣ ብጣዕሚ ፅቡቅ እዩ ነይሩ። ማለት ሓደ ሰብ ከምኡ ጌርካ ክትሕጉሶም ከለኻ ንዓኻ እውን ባህታ እዩ ዝፈጥረልካ። ካልኦት እዚኦም ቆልዑት ኣብዚ ዘለዉ ከዓ ልክዕ ከምቲ ኣነ ከፃወቶም ክሪኦ ከለዉ ከም ኣሕዋቶም እዮም ምስኦም ዝፃወቱ። እዚ ክትሪኦም ከለኻ እሶም ሕውሳት እዮም። በዚ ዝነበሩ ቆልዑት እውን ኦፐን ዝኾኑ እንታሽሙ ስለ ዝነበሮም ኣዝዩ ዕዉት ኣካይዳ እዩ ነይርና ማለት እዩ። ኣራይ፣ እስከ ነቲ ትምህርትኻ ከመይ በፂሖሞ እዞም ኣእምሮ ዝሕታለ ዘለዎም ኢልና ንፅውዖም ቆልዑ? እዋ፣ ኣብቲ ትምህርቲ ክትርኢ ከለኻ፣ እሶም ሕጂ ካብ ካልኦት ፍልይ ዘብሎም በቲ ስኻ ዝሃብካዮም እዮም ዝኸዱ። ማለት ካልእ ተፃወትቲ ክትሪኦም ከለኻ፣ ዝኾነ መደባት ምስ ሃብካዮም ናቶም ታሽሙ ታለንት ወሲኾም ኣብ ሓደ ነገር ይበፅሑ። እዚኦም ግን እስኻ ዝሃብካዮም ክሳብ ሓደ ነገር ዘይቀየርካሎም ይፅበዩኻ ማለት እዩ። በዚ ነገራት ክትሪኦ ከለኻ ከዓ ነቲ ኣሰልጣኒ ዓቢ ሓጋዚ ስለ ዝኾነ ፅቡቅ ለውጢ ዳርኣዩ ክኸዱ ፀኒሖም ማለት እዩ። መወዳድርትኻ ከመይ ነይረን? ብዙሓት ደቂ ኣንስትዮ ተሳቲፍክን? እዎ፣ ቅድሚ እዚ ናይ ቅድሚኡ ዝነበረ ዓመታት ብዝሕል ዝበላ ደቂ ኣንስትዮ ስለ ዝነበራ፣ ብብክእለትካ ስለ ዘይነበረ ድማ ብዙሕ ኣይትፃወትን ኢኻ ነይርካ። ሎሚ ዓመት ግን በብክእለትካ ስለ ዝነበረ ክንፃወት ወይ ከዓ ክንተሃላለኽ ሲ በቂዕና። ኣብ ቀጻሊ ኸኣ ከምኡ ተዓዊተ፣ ዋንጫን መዳልያን ኣንጠንጢለ ንህዝበይ፣ ንኤርትራ፣ ንበባ ተኸልትኻ ዓወት ከምጻሉ ተስፋ ኣለኒ። ቴኒስና ኸኣ ክቐጽል ኣለዎ ካብዚ ላዕሊ። ብጣዕሚ ኢና ተሓጒስና። ብጣዕሚ እዚ ቦታ ኣዝየ እየ ዝፈትዎ፣ ግን፣ ባባ ተኸልቲ ክትገድፎ የብልካን ስለ ዝበለኒ፣ ኣነ ኸኣ ኣብታ ቦታ ክመጽእ ቀንየ። ሽዑ ኣብታ ራብዓይ ሜዳ ኸኣ ክንጻወት ቀኒና። ብጣዕሚ ጽቡቕ። ብጣዕሚ ተሓጒሰ። እስከ፣ እንታይ ትብል ኣብ መወዳእታ ተመሓላልፊ መልእኽቲ ኣለኪ? እዚ ውድድራት እዚ ከመይ ክኸውን ኣለዎ? ደቂ ኣንስትዮ ከመይ ክኾና ኣለወን ትብል? እስከ ንዐን ወኪልኪ። ደቂ ኣንስትዮስ ዝበዝሓ ክመጻ ኣለወን። እንታይ መጀሚርካሲ ክትገድፎ የብልካን ኩሉ ግዜ። ስለዚ ኩሉ ግዜ መጺኻስ ክትቅጽሎ እዩ ዘለካ። ሕራይ፣ ከም ፕሬዚደንት ማሕበር ቴኒስ ኣስመራ ናይ ቤት ገርግሽ ከም ምዃንካ መጠን፣ እስከ፣ መንእሰይ ኣታኽልቲ፣ ምስ መሻርክቲ ኣካላት ዘለኩም ርክብ እንታይ ይመስል? ንዝግበረልኩም ንዋታዊ ይኹን፣ ዝተፈላለየ ሓገዛት ከ ከመይ ትገልጾ? ብጣዕሚ ጽቡቕ ሕቶ እዩ። እቲ ዝዓበየ ነገር ንሕና ሕጂ ኣብ ዘለና ብድሆታት ወይ ከዓ ሽግራት፣ ከምቲ ዝረኣኻዮ ናይ ኳዓሳሱ፣ ኣብ መጨረሻ ውድድራት ሰሪዕኻ ወዲእኻ ካብ ዝመጸ መጺኡ ኳዓሳሱ ተጻዊቶም ናይ ሽልማታት ጸገም እውን ኣለና። ሕጂ ብዚ ዓመት እዚ ዝተገብረ ብብዙሕ ጸገማት ከም ዝረኣኻዮ ዋናጩ፣ ብክንደይ ጸገም ተረኺቡ፣ መዳልያ እውን ከምኡ፣ ተረኺቡ፣ ብክንደይ ጸገም ተረኺቡ እዩ ኣብ ምዝዛም በጺሑ። ነዚ ነገር እዚ ዝሕግዙና ምሳና ኣብዚ ተወሊዶም ዝዓበዩ ኣብ ኔው ዝርከቡ ተጻወትቲ ኣለውና። ንሳቶም ብዝበልናዮም፣ ብዝኣዘዝናዮም መንገዲ ክሕግዙና ኩሉ ግዜ ፍቓደኛታት እዮም። ኮይኑ ግን ኩሉ ግዜ ምስ ሰደድዎ ኣብ ብዙሕ ነገራት ብዙሕ ጸገማት ይፍጠር እዩ። ኣብዚ ዓመት እዚ ብዙሕ መንገዲ ብዙሓት መንግስታዊ ትካላት ሓጊዞምና። ነዚ እውን ነቲ ናይ ኳዓሳሱን ናይ ካልእን ዕውት ንክኸውን ክኢሉ እዩ። ስለዚ እቲ ዓወትና ብኔው ዘለዉ ምሳና ዝዓበዩ እሞ ከዓ እቲ ስፖርት ዘይገደፉ ሰባት እሳቶም እዮም ናትና ነዚ ነገር እዚ ከዕውቱና ዝኽእሉ ዘለዉ እሞ እቶም ኣብ ደገ ዘለዉ ብጣዕሚ ክተባብዑ ይግብኦም። ካብ ዘለዎም ኩሉ ግዜ ከዓ ክሰዱልና ኣለዎም ኢለ ክዛረብ ዝኽእል ማለት እዩ። ኣረ ካልእ ኸ ምስ ኮሚሽን ባህልን ስፖርትን ዘለኩም፣ ወይ ድማ እቲ ሃገራዊ ፌደሬሽን ቆይሙ ዘሎ ኣብ ሰዓት እዚ ዓውዲ ስፖርት ቴኒስ ማለት እዩ፣ እንታይ ኣለኩም? ርክባትኩም ከመይ ይመስል ኣሎ? እቲ ርክባት፣ ብዙሕ ከምቲ ናይ ቀደም እዩ ዘሎ ክትብል ትኽእል ኢኻ። ሕጂ እንታይ እዩ፣ ዓመት ንዓመት እንዳኸድካ ክትከይድ ከለኻ እቲ ርክባት እንዳሰጠመ እንዳተዋሃድካ ብብዙሕ ነገራት እውን እንዳተረዳእካ ትኸይድ ኢኻ። ብመጠን እቲ ንሕና ኣብዚ ንፅዕሮ ዘለና እውን ነቲ ፃዕርና ናይ ምርዳእን ንሱ እውን፣ እቲ ዝንገብሮ ዘለና ነገራት እውን ኩሉ ግዜ ተረዲኦም ንክሕግዙና ዘለዎም ዓብ ድሌት እውን ይረኣየካ እዩ። እንተኾነ ግን፣ ኣብ ትሕዝቶ መፂኻ፣ ኣብ ደገፍ መፂኻ፣ ደገፍ ብጣዕሚ ዝውሕድ የለን። ቶታል የለን ክንብል ንኽእል ኢና። ነዚ ናይ ክረምታዊ ስልጠና ክግበርሲ ካብ መጀመርያ ሒዝና ንኹላተን ንፌደሬሽናት በል ንኻልእ ብመስርዕ ብሰንሰለት እቲ ዝግበር ነገራት፣ እቲ ዝሕበር ነገራት ሓቢርና ኢና። ግን ክንረኽቦ ዝኸኣልና ነገራት ዋላ ሓንቲ ነገራት የለን። ስለዚ ክንዲዚኦም ዝኣኽሉ ኣቑልዑ እናሰልጠንካ፣ ክንዲዚኦም ዝኣኽሉ ቆልዑ እናመራሕካ፣ እንድሕር፣ እሞ ከዓ ብንዋት ትሽገር ኮንካ፣ ብኳዓሳሱ፣ ብማዳልያ፣ ብዋናጩ፣ ብኻልእ ቀረባት ብራኬታት፣ ትሽገር ተኾንካ ብጣዕሚ ከቢድ እዩ እሞ፣ ስለዚ እቲ ዘለና ርክብ እኳ ጽቡቕ እንተኾነ፣ ኣብዚ ነገር እዚ ንሳቶም በቲ ዘለዎም ጽፍሒ ሰሪሖም ንዓና እውን ነቲ ንጠልቦ ዘለና ጠለባት ክቕርቡልና በዚ ኣጋጣሚ እዚ ክላበዎም ይደሊ እምበር ርክብና ጽቡቕ እዩ ዘለዎ።